مدحاني حقر مدحاني ريمو مدحاني زينة ترب وصاني بدوم أقلات زدحاني أنا كسوا نبرو أنا كفرتت كبرو وفيكم لوام هدر إلنا خيرون حوارو قنا بسم يزمرو سلام مسحرمو سلامو كنادي هجا زامري بجار وقسودي صحفتو قينا مجحني تسناي صحفتو كنس اندابلي مبعوسي داتو إذا نوخ مريت سامريت مبعوسي داتو سلام تقاتلتنا إذا channel كما تكونوا تبوك تكونوا ناي وترو تمنيتيو لومون كم وترو نخل فتشنا نعنا يخوني وكن مهارلون كن فلطون زلنا زبلنا يوم زينا تاتيزنا غريبنا لنا بزح فتصامي تاتي زلو بعالم درجة بزح نقريد فتصام زلو بريزنت ناي روسيا ناب سمين كوريا كيدلو بزح تنتنان بزح ترقو من زو هابيو بزعبا سمين كوريا دما حدا صبق سيلكن ري وي حدا سيلكن ركيلنا لنا بتمساسالي وتحدراوي متفنان ويون كا وتحدراوي حيلي أمريكا تخص بزلا زس دمم حبريتا وجيلو كنرينا نسون غون دما بزح نتي جيوبوليتيكا نيزوبانا زملكت كنرينا لايك جبرو سبورت جبرو امودا تدما ريتوهم غدفيهم كومنت صحف مالتي سو مجمريا بمنتاي كنجمر دليل له بزا ريبورت زي كنجمر دليل له because this report is definitely shocking زي ريبورت زي سمعوا دهرينا بتكال ناي بوتين قالن كن كيدينا زي سمعوا كسا كندي اقرام كنا تفتيرو Ukraine has become the war for unbelievable profits. The rate at which Ukraine is burning weapons is unbelievable. سمعكم هذا يوكرين تاكوينا لابزوان زيلا تزبلت ناي مخسب كابوغ تزبلت مخسب زركبل زلو بوتا خوين له مخنياتو أصوار بيوكرين زتفق زلو قلطافن بفتنتن كوين زتفق زلون زفصو زلون تاصوار عبل علي تحت غرتي عبل على السب عبل على كالي يزورد زلو بزح كسارتات يزورد زلو نا أمريكا كن اتزبلت بيزنس يقينوا زلو مخنياتو تي أصوار بخمسة عينت قلطافه كمكن مخنياتو بخمسة عينت منقد كمكن كل انت مالتي حدش كجزاك خلاله متكاتنا يتغزا سلازي اتزبلت انا مخصب بوتا يقين زلو وق كوينات نعشان نمسكين ان اي زقتل دامبر نتوم سبحبتي اتزبلت ناي بيزنس جزيو فلاين كوربوريشنز ناي امريكا اب ديفنس اتوكيروم نزخدو كسع كندي ناي ربح جزي خمس خونه كنفلتين حج. You know what else is unbelievable? The fact that no one seems to really be complaining. Because then who will complain is the question. The countries that are supplying the اتزقرم كنتاي نقول افريك الله تفتح زقرم اتزقرم كنتاي سكيلا ولا حدا زمار زي مهلاوي لك مني كمارر مخنياتو اتكمارر زقبو يوكريني نسغا كسعر يايلو ابزي وصو كيناتات يلو انت تا امريكا ገንዘብ ከም ድሌቱ ኤሮፓ አይ ክጉህ ዝግቦ ወይ ከማርር ዝግቦ ግን የማር የለን እስከ ስምዑ ዋስል እንታይ ማለት እዩ these weapons some of their economies heavily depend on the sales made by the defense industry so then why will they complain what about the defense industry their revenue of course depends on the demand on the orders coming in so why will they complain now such is the demand such are the profits and the race to deliver that the global defense industry is rushing to hire so አሜሪካ ትዝበለጸ ግዜ ይናታ ምክንያቱ እቲ ዝበለጸ ኢንዱስትሪ ናታ ብዝዋን እዚ እቲ ናይ ኩናት ኢንዱስትሪ ኮይኑ ዘሎ ብዙሕ መክሰብ ዘሎ ከምኡ ድማ ብዙሕ ናይ ስራሕ ዕድላት እውን ዝኸፍት ዘሎ ንሰባት ማለት ሕጂ ክትሪእዎም ክሳዕ ክንደይ ሰብ ክቆፅር ይደልዩ ከም ዘሎ ንኣብነት ቶፕ 3 ሰለስተ ዩኤስ ኮንትራክተርስ ተናፅዋር ዝሰርሓ ካምፓኒታት ጥራይሲ ክሳብ 6,000 ሰብ ክፉት ቦታ ከም ዘለዎም ን6,000 ዝኸውን ናይ ስራሕ ቦታ ከም ዘለዎም እዚ እንታይ ኢና ንዛረብ ዘለና እቲ ቁጠባ ናይ ጆ ባይደን ድማ
شغلة البونا تحت ريديو نسرع عدلات فتيري زبل زلو نسب زطف تكالات እዩ ስራሕ ዝፈጥር ዘሎ በዚ ስራሕ ይፈጥር ኣሎ ይብል በቲ ድማ ሃገራት ይዕኑ ማለት እዩ ስለዚ መክሰብከ እቲ ክብሪ ናይቲ ኣፅዋራት ክሳዕ ክንደይ ኮይኑ ኣሎ ክትርእይዎ ኢኹም ካብ ኩናት ናይ ዩክሬን ዝጅምር ተራ ኣፅዋር ንምንታይ ዋጉ ወሲኹ ኣሎ እጅ ክትርእይዎ ኢኹም ኣብዚ A survey has found that companies in the arms industry are recruiting at the fastest rate since the end of the Cold War. እንታይ ሓደ መፅናዕቲ ድማ እንታይ ረኺቡ ኢሎም እቲ ዲፈንስ ኢንዱስትሪ ተን ካምፓኒታት ኣብ ዲፈንስ ኢንዱስትሪ ዘለዋ ድሕሪ ዝሑል ኩናት ንመጀመርያ ትዝለዓለ ሰብ ዝቆፅራሉ ግዜ ዘለዋ ብብዝሒ ሰብ ይቆፅራሉ ምክንያቱ ብሕጂ 10 ዓመት ብሕጂ 15 ዓመት ብሕጂ ደሊቨር ዝገብርዎ ኦርደርስ ረኺቦም ኣለዉ ተርዲምሎም መዓት ቢዝነስ እዮም ረኺቦም ዘለዉ መዓት ረብሓ መዓት መክሰብ that's why ነቲ መንግስቲ መመሊሶም ናብ ሓውን ናብ ዕግርግርን ከም ዝኣቱ ዝገብርዎ ዘሎ ንዓኦም ፓርቲ እዚ ነፍሲ ወከፍ ሓድሽ ውግእ ክኽፈት ከሎ ኣብ ርእሶም እንታይ ስእሊ ክትልወክም ኣለዋ ኣብ ገለ ክፋል ኣብ ኣሜሪካ ኣብ ኮርፖሬሽንስ ቺርስ ሻምፔን ዝትኩሱ ከም ዘለዉ ከም ክትፈልጡ ኣለኩም ምክንያቱ ሓድሽ ቢዝነስ ልክዕ ከምዚ ናይ ወርቂ ቦታ ተረኺቡ ምስ ተባህለ ኣብ ሓደ ሃገር ወይ ነዳዲ ተረኺቡ ምስ ተባህለ እቶም ሃገር ዝሕጎሱ ወይ እቲ ሃገር ሰለብሬት ትገብር ልክዕ ውግእ ተጀሚሩ ክበሃል ከሎ ኣብ ገለ ኮርፖሬሽንስ ኮርፖሬት ሄድኳርተርስ ሻምፔን ከም ዝትኩሱ ክትፈልጡ ኣለኩም ምክንያቱ እንጌራና ሕጂ ሰፊሑ እዮም ዝብሉ ስለዚ ውግእ ኩናት ከምቲ ንሕና ንፀልኦን ከምቲ ንሕና ንፈርሆን ንፅዮኖን ዘይኮነ ንኻልኦት ለይትን መዓልትን ዝፅዕሩሉን ዝደኽሙሉን ንዕኡ ንምጅማር ድማ ኩሉ ዓይነት ህንደሳ ዝገብርዎን እዩ ከርእየኩም እየ ብኸመይ ምዃኑ ፅንሒልና እዚ ምስትውዓል ልዕሊ ማንም የድልዮ ነቲ ሕብረተሰብና ንህዝቢ ዓለም እውን ብሓፈሻ ግን ኣነ ዝያዳ ነቲ ሕብረተሰብና ዘገድሰኒ As per a Financial Times survey, American and European defense and aerospace companies are looking to hire thousands of people this year. US contractors Lockheed Martin, Northrop Grumman and General Dynamics alone have nearly 6,000 job openings. At least 10 companies are looking So ولا بأوروبا ونتن ناي ديفنس كامبانيز بتعمي ينزخصبا زلوا من البعض كم ناي أمريكا صفحة عمقاتن سلازي بلند أمبر ولا ناي أوروبا ينزخصبا زلوا سلازي زوكينات زي نزن بفلاي نتن عبيتي كامبانيات ويكا كوربوريشنات ناي أمريكا تزبلت أجزي كوين وانزلوا مخنياتو ناي إسرائيل كوينات ويونا بمأكل مراقب بإسرائيل زلوا مس حزب الله كسفح كم زخلين الجرالو مس حوت زجبر زلوا كوينات بزح أسوارات حتى تالو مس يوكرين زجبر زلوا another level كم تزبلته another level يسوق هلا level يبتح زلوا سلزي نتن كامبانيات لعل عقمن كونه كل مخنياتو فابريكاتات كسف حي قلين سلزي تزبلت أجزاء أقحتناتن نعداقة زغربلو زلوا سبن مدفع هجرات مدفع إذا ماتي بيزنس بهالزلوا to increase their workforce by almost 10%. The biggest driver? Conflict. The Financial Times survey mentions Europe's missile champion, MBDA. The company is owned by BAE, Airbus and Leonardo. MBDA makes air-launched missiles, Storm Shadow and Scalp. They have both been widely used in Ukraine. Now, MBDA plans to hire 2,600 people this year, 2,600. That's 17% of So أبزي بعسل تات نيرون الشفيني يلقو مخنياتو يوتيوب سلازي حلفو نزي يوتيوبون سومي يمزقوا عصروا وحتفلتو زلكم ديفنس اندستري زخونا نعطاتهم زملكات سئلتاتن فيديوتاتن نافذ بك تغرب ايدلينيوم مخنياتو of course ردون ديو بوق زخوز بوق كان هزبك تنقرر لهم ايدلينيوم سلازي كل تسئلتات نايتن كامبايتات لوغو كوربوريشنز ناتن فابريكاتات كله أبز فيديو نيروغن أبزناتي channel لايف قرو لين سلو زخونو نقولو كشفنو تقديد اللغ مالتيو انتهي مالتيو اتن كامبانيتات ريكورد ليفل مخسب يقحت علوا الرياليتي جن كمزي حجن ريو صنعنا نريو يكون كساع كندي اب يوكرين شجر وريدو خمزلو حجلن كان نفرتك نباكوين اي لو مالو اف 16 ابو خنتاي دراما يقبروا لو مالو امريكا اي بحقها دراما تسازلا بيوكرين بزو كونتات جزلو current workforce of 15,000. How much profit do you think this company is even making? And why just the defense companies after all? The dealers also have become richer in the last 2 years. In Ukraine, arms dealers are exploiting the war. They are driving the price of weapons sky high. The cost of many weapons has risen almost 6-fold since the start of the war itself. Take, for example, the Soviet-era 122 mm Grad rockets. They are designed to rain down on enemy positions. When Russia invaded Ukraine, So كالي أبزي حنتنا مودة تقصص دلي أتي زلو أسوار ببحادة تقيس كيوم بملو تواجهات ناتو ريكورد ليفل يبتع زلو كبري تي كم زي إنفليشن ناي ساندويتش ديو ناي انقاقو حديو ناي
ካልእ መግቢስ ቤዛ ከቢር ወሎ ዘሎ ንብሎ ዘለና ናይ ኣፅዋር ክብሪ ዋጋ ወሲኽዎ ዘሎ ካላርስዩ ዕድለኛ እንተኮይንካ ኣብ ከምዚ ሕጂ እዋን ኩናት ኣይትእውጅን ኣብዚ ሕጂ ኣብ ኩናት ኣይተኣቱን ቢካስ እቲ ኣፅዋር እቲ ኣዝዩ ክቡር እዩ ዘሎ ኣፅዋር ኣብዚ እዋን እዚ ተዲኦም ንሎም ኣፅዋር ኣዝዩ ክቡር እዩ ዘሎ ምክንያቱ ኩሉ ሰብ ስለ ዝደልዩ ዘሎ እተን ካምፓኒታት ዳርጋ ብጨረታ እየን ዝሸጥዎ ዘለዉ ክንብል ንኽእል ከመለሳ ኢና ግዜ እንተረኺብና ምክንያቱ a little bit longer report ስለ ዝኾነት ካብቲ ኩናት ከይወፃና ከለና ኤውሮጳውያን ከነቲ ኩናት ብኸመይ ሪፖርት ይገብርዎ ኣለዉ እስከ በዚያ ንርአ War rages on in Ukraine in spite of a major international summit at the weekend aimed at finding a pathway to peace. This Monday, day 845 of the war, there are reports of Russian shelling of Ukraine's Poltava region, 12 people, including children, injured as the bombardment took out power supply to over 50,000 homes. Over the weekend, while the conference was taking place in Switzerland, Russian forces took a village in Ukraine's So ኣብቲ ዩክሬን ኩናት ክንከይድ ከለና እቲ ኩናት ስቲል ፅዑቕ ከም ዘሎን ኣብዚ መራሕቲ ናይ ዓለምና ኣብ ኤውሮጳ ተጋቢኦም ላብ ዝነበሩ ድሮ ኣብቲ ግዜ እቲ ራሻ ነቲ ውግእ ቅፅል ስለ ዝነበረ ሓንቲ ዓዲ ተወሳኺት ከም ዝተቆፃፀሩ እዮም ዝገልፁ ዘለዉ ፅንሕ ኢልና ክንሪኦ ኢና ኣብዚ እቲ ኔቶ እንታይ ተዛሪቡ ነይሩ እስከ ንስማዕ from NATO's Secretary General Jens Stoltenberg. Since Russia's full-scale invasion, NATO allies have provided unprecedented levels of support. This has been indispensable for Ukrainians to fight back and survive as a sovereign nation. But this winter and spring, we saw serious delays and gaps in delivering support, with consequences on the front line. We cannot let this happen again. So, እንታይ ዝብል ዘሎ እቲ ናይ ምዕራባውያን ሃገራት ኤውሮጳን ኣሜሪካን ንዩክሬን ዝሓገዝዎ ቅድሚ ሕጂ ኣጋጢሙ ዘይፈልጥ ዓይነት ሓገዝ እዩ ዝብል ዘሎ ትኽክል ዩክሬን ምስ ራሻ ክትዋጋእ ኣይትኽእልን እያ ነይራ ብፍጹም ውግእ ክትገብር ኣይትኽእልን እያ ነይራ እዚ ኩሉ ክሳብ ሕጂ እዚ ኩሉ ጥፍኣት ናይ ዩክሬን እዚኣቶም ኩሉ ዝከኣሎም ስለ ዝሓገዝዎም ኩሉ እዚ ኩሉ ገንዘቦምን ኩሉ ኣፅዋሮምን ሓጊዞም እውን ከትሕንዋ ይከኣሉን ኣብዚ ሕጂ በፂሓቶ ዘላ እያ ልዕሊ ኩሉ ዓሚ ካብ ዊንተር ጀሚሩ ኣፅዋር ወዲና ኣለና ሓግዙና እናበልዎም ከለዉ ንሸመንተ ወርሒ ንሸውዓተ ወርሒ ኣይንኽእልኒ ኢና ዶ ከምዚ ክንብል ኢና ዶ ከምዚ ክንብል ኢና ክንብል ኣዝዮም ስለ ዝደንጎዮም ዩክሬን ህዝቦም ክሳብ ዝውዳእ ተጨፍጭፎም ማለት እዩ እቲ ሰራዊት ናቶም ሕጂ ዋላ ሕጂ ኣፅዋር ተሃብዎም ዋላ ገንዘብ ተሃብዎም እቲ ባላንስ ናይቲ ሰራዊት ከምፅዎ ይከኣሉን ክህብዎም ከለዉ ኸ ብኸመይ ይህብዎም ረኣዩ ብዚ ሕጂ ማራይ ዝሕዝነካ ኣብ ዩክሬን ዝወርድ ዘሎ ቅድሚ ናብቲ ሰሜን ኮርያ ምስጋረይ ክህብዎም ከለዉ እቲ ኣፅዋር ብኸመይ ይህብዎም ኣብዚ ረኣዩ Moving on to Europe, where Ukraine is expecting its first F-16 fighter jets from its Western allies in the coming weeks in a bid to take on the Russia air superiority. But now its challenge is who will fly these incoming fighter jets. Kyiv does not have trained F-16 pilots, and it is upset with the U.S. So, እዚአን ትሪእዎን ዘለኹም F-16 ዝበሃላ ነፈርቲ ኩናት ናይ ኣሜሪካ እተን ዝበለፃ ኣይኮናን እተን ዝበለፃ F-35 እየን ዝበሃላ እዚአን F-16 so ኣዝዩ ክቡር ነፈርቲ እዚ ኣብ ቤልጅየም ከምኡ ድማ ዴንማርክ ካልኦት ሃገራት ኤውሮጳ እውን ንዩክሬን ክንበኩም ኢና ክጥቀሙሉ ኢሎሞም ፀገም ግን ብኸመይ እዮም ክጥቀሙለን ምክንያቱ ነዚአን ከተብርር ፍሉይ ፓይለት ፍሉይ ትሬኒንግ ዘድልዮ ፓይለት እዩ ዘድልየካ እቶም ፓይለታት ናይ ዩክሬን ድማ ኣይፈልጥዎን እዮም ምክንያቱ ኣብ ነፈርትናቶም ዝነበረ ቀረብ ናይ ራሻ እየን ሚግ ሰኾይ ገለ እዩ ነይሮም ነፈርቲ ስለዚ ናይ ኣሜሪካ ኣይፈልጥዎን እዮም ነይሮም እንታይ ማለት እዩ ነዘን ነፈርቲ ከብርዎን ኣይክእሉን እዮም እንታይ ካ ክትገብር ትግባእካ ቅድሚ እዚ ምግባህካ ነቶም ፓይለታት ክትሰልጥኖም ይግባእካ እንታይ ግን ይገብሩ ኣለዉ ክንበኩም ኢና ይብልዎም ግን ነቶም ፓይለታትካ ዘይሰልጥኖም ሕጂ ምናልባት ብዙሕ ሰብ ዝፈርሆ ብፓይሎታት ናይ ኤውሮጳ ገይሮም ክፍትንዎ ክእሉ ነቲ ኩናት ናብ ሳልሳይ ኩናት ዓለም ክቕይርዎ ተደልዮ ማለት እዩ ስለዚ እዚ ኩነታት እዚ ኣገይን ሕጂ ረእይዎ ሓንቲ ነገር ክገብሩ ከለዉ ብትኽክል ኣይገብርዋን እዮም ንዩክሬን ልክዕ ከምዚ ቀስ ኢሎም ንክሰዓሩ ዲዛይን ዝገበርዎም ኢኻ ትርኢ ክሰዓሩ ምዃኖም ይፈልጡ እዮም ራሻ ክትሰዓራ ይደልዩን እዮም ኤውሮጳ ክትፈልጡ ዘለኩም ራሻ ተተሳዒራ ብኣቶሚክ ቦምብ ጌራ ከተጥፍኦም ምዃናቱ ይፈልጡ እዮም ስለዚ ራሻ ክትሰዓር ከም ዘይደልዩ ይፍለጡ እዩ ንራሻ ግን ከዳኽምዋ እዮም ዘልዩ ዘሎ እቲ ምድኻም ይኣብይዎም ዘሎ ሕጂ ረእዮ ብዚ For that, it is not training its fighter pilots fast enough for their job. Ukrainian officials claim 30 of its pilots are ready to start training on the F-16s. But the U.S. and Denmark are denying its spots at their training facilities and delaying the much-needed training. The U.S., however, claims its schoolhouse in Arizona can train only 12 pilots at a time. It also maintains that Ukraine's pilots are not yet ready to start flying its incoming F-16 jets in large numbers. The U.S. So, ድራማ ይበቃ ዘይውዳ ድራማ እንታይ እጂ እቲ
30 ሰባት ፓይሎታት ኣዳልያ ኣላ ዩክሬን ኣሰልጥኑልና ብዝቐልጠፈ ነዘን ነፈርቲ ተጠቂምና ኣብቲ ኩናት ዕድልና ክንርኢ ዝዓይነት እዩ እቲ ናይ ኣሜሪካ ዘሎ መሰልጠኒ ግን 12 ሰባት ኢና ከነሰልጥን ንኽእል 30 ሰብ ከነሰልጥን ኣይንኽእል ኢና ይብሉ ዴንማርክ ከምኡ ድማ ቤልጅየም ድማ ኣብቲ ናቶም ኤርፖርት ወይ ኣብቲ ናቶም መሰልጠኒ ማእከል ዩክሬናውያን ከሰልጡና ይደልዩን እዮም ዘለዉ ብኻልእ ዘራርባ ክንበኩም ኢና ኢሎም ቅድሚ እተን ነፈርቲ ምኻደን ዩክሬን ክትሰዓር ዝፅበዩ ዘለዉ ይመስለካ ተርዲኹም ኣለዎም ክንበኩም ኢና ዘን ነፈርቲ ይብሎም ኣለዉ ግን ቅድሚኡ ኮንዶኾን ራሻ ትስዕር ትኾን ከይሃብናዮም ምክንያቱ ኣዝየን ክቡራት እየን እዚአን ዘን ነፈርቲ እዚአን ኣዝየን ክቡራት እየን like I don't know 30 ነፈርቲ ወይ 20 ነፈርቲ ኢልና ብቢልዮናት ዝትመን ዋጋ ኢና ንዛረብ ዘለና very expensive ነፈርቲ እዩ ስለዚ ካልኣይ እተን ካምፓኒታት ናይ ኣሜሪካ ቅድሚ ሕጂ ርኢና ናተን ናይ 10 ሚልዮን 5 ሚልዮን ዝዋጉ አብራሃምስ ዝበሃል ታንክታት ምስ ኣተወ ብናይ $500 ድሮን ጌራ ከተቃፅልን ስለ ዝጀመረት ራሻ እተን ካምፓኒታት ዓብ ናይ ማርኬቲንግ ፀገም ኣጋጢምዎን ስለምንታይ ክንዲዚ ክቡርን ውፅኢታውን መራ ሓያልን እዩ ዝበሃል ዝነበረ ታንኪ ብናይ 500 ድሮን ድሕር ይቃፀል ኣሎ ሓራይ ከመይ ገይሮም ክሸጥዎ ስለዚ ቀልጢፍኩም ነዘን ታንክታት ካብቲ ቀዳማይ ቅድመ ግንባር ኣምፅዎን ምለስዎን ተባሂሎም ባዕልኩም ትፈልጣቱ ኩናት ብኻልኩም ተጣፉ እዘን ታንክታት ግን ዕዳጋና ይባላሾ ስለ ዘሎ ኣምፅዎን ተባሂሎም ልክ ሕጂ ነዘን ነፈርቱን ብኸመይ እዮም ትፈርህዎን ዘሎ ምክንያቱ ራሽያ ብዙሕ ኤር ዲፈንስ ሲስተም ስለ ዘለዋ ኣብኡ ከላ ከተቃፅለን ትኽእል እያ ባይ ደ ወይ ነዘን ነፈርቲ እዚአን ራሻ እንታይ ኢላ ኣላስከ ዝኾነ ፓይለት ናይ ዩክሬን ፓይለት ነዚአን ዘዊሩ ከይተሃረመ ሒዝዎን ዝመፀ $1 ሚልዮን ቦናስ ክወሃብ እዩ ሙሉእ ሂወቱ ድማ ጋራንቲ ክንበሉ ኢና ብሕቡእ ከም ዝነብር ኣብቲ ዓዲሲ ሙሉእ መሰል ዜግነትን ክወሃብ እዩ ተባሂሉ ኣሎ ዘገርም እዩ ምክንያቱ እዘን ነፈርቲ እዚአን ድሕሪ ሒዞመን ነቲ ቴክኖሎጂ ናቱ ተመራሚሮም ራሻ ብጣዕሚ ክጥቀምሉ ይኽእሉ እዮም ስለዚ እቲ ዓውደ ኩናት ኣብ ከመይ ደረጃ በፂሑ ኣሎ ክንርኢ ኢና Now, Nabti main major news na can kaidina sudima. Meanwhile, Russian President Vladimir Putin has arrived in the North Korean capital Pyongyang to meet leader Kim Jong-un. It's a rare visit to the isolated nation by a head of state. Putin is believed to be seeking more munitions for his war. So semekmado እቲ ምዕራባዊ ሚድያ ብጣዕሚ ራዕዳት ይዎ ዘሎ ምክንያቱ ፑቲን ናብ ሰሜን ኮርያ ብኩሉ ኣፅዮም ለኩይቶም ብእገዳን ብኻልን ድከታ ኣፅጊቦምላ ዝነበሩ እዮም ብዛዕባ ሰሜን ኮርያ እውን ውሑድ ሓበሬታ እዩ ዘለና ኣብዚ ኣስከረዩ ለንቀደ ዝወፀ ቪድዮ ካብቲ ዓዲ through Telegram. This is what it shows, what Pyongyang looks like before Putin's arrival. እዚ ሰሜን ኮርያ ራይዎ not too bad زعما غيكونن سوري ምዕራባውያን ሃገራት ፕሮፓጋንዳ ናቶም ከምዚ ይሰርሕ ኮይኑ ኣሎ So Putin is set to receive a grand welcome. ምናልባት ኣብ ካልእ ግዜ ብሰፊሑ ከረየኩም እየ ብጣዕሚ ንፑቲን ብኸመይ ኣቀባብላ ከም ዝገበረሉ ብዛዕባ እዚ ስትራቴጂ ናቱ ክዛረብ እንድያ ኣቀባብላ ከመይ ነይሩ እስከ ንእሽተይ ንርአ Ukraine. For Kim, it's a chance to cultivate a powerful ally against the US and South Korea. The Russian president is in North Korea after 24 years, a visit that reflects North Korea's growing strategic importance for Russia. North Korea is believed to be providing badly needed weapons for Russia's war in Ukraine. So, ናይ ብሓቂ ብፍሉይ ኣቀባብላ ከም ዝተገበረሉ ኣብ ኤክስ ናተይ እውን ፖስት ገይረ ነይረ ልክዕ እቲ ክወርድ ከሎ ኤክስ ናተይ ፈሎው ግበሩለይ ፕሊዝ ሓፀርቲ ዜናታት ብሬኪንግ ኒውስ ዓብ ፖስት ይገብር እየ ብፍላይ ድማ ነቲ ሕብረተሰብና ዝምልከት ንኤርትራ ዝምልከት ናይ ኢንተርናሽናል ኦዲየንስ ምክንያቱ ዝያዳ ሓበሬታ ዜና ክትገብር ትኮንካ ወይ እውን ነቲ ኢሜጅ ስእሊ ናይ ኤርትራ ክትገይር ትኮንካ ኤክስ እዩ ካብ ዩቱብ ንላዕሊ ኤክስ እዩ ወሳኒ ምክንያቱ ፖለቲከኛታት ፀለውቲ ጋዜጠኛታት ብምልኦም ኣብ ኤክስ ኣብ ትዊተር ስለ ዘለው ኣብኡ ኢኻ ዝያዳ ክሰርሕ ዘለካ ስለዚ ከምዚ ኣብ ዩቱብ ዓብዪ ዘሎ ቻናለ እቲ ኣብኡ ዘለውን ሓያል እንዲና ከድና ዘለና መሊስና ኣብ መዓልቲ 2-3 ግዜ ኣብኡን ንኣሽ ቪድዮታት ፖስት ዝገብር ዝህበኩም ኣገዳሲ ንኣብነት ትማሊ ብዛዕባ እቲ ናይ ብርጌድ ንሓመዱ ዝበልክዎ ገይረ ነይረ ከይደ ግን ኣብ ኤክስ ፖስት ገይረ እዩ ኣብ ኤክስ ሸር ክኸውን ዘለዎ ቀንዲ ምክንያቱ ካልኦት ሰባት ክርእይዎ ይኽእሉ ነቲ ኢሜጅ ድማ ንምዝርጋሕ ይሕግዘና ብዙሓት ሰባት እውን ተቐቢሎም ሸር ገይሮም ኣለዉ ስለዚ ኣብ ኤክስ ፈለው ግበሩኒ ብዝተኻለ መጠን ኣብ መዓልቲ 5 ደቂቕ 6 ደቂቕ እንድሕር ኣጥፊኹም ኣብ ኤክስ ከድኩም ነቲ ንሕና ንብሎ ከምዚ ረብሓ ዝበሃል የብሉን ኤክስ ክነግረኩም ወይ ኣታዊታት ገለ ዘለና ከይመስለኩም ኤክስ ግን ዝያዳቶም ሓለፍታዊ ስለ ዘለው ዝያዳ ፀለውቲ ፅልዋ ንኸተሕድር ወይ እውን ነቲ ዘሎ ኢሜጅ ነቲ ኔጌቲቭ ኣንፃር ኤርትራ ዘሎ ክንቅይርቲ ኮይና ማሕበረታ ብዩቱብ ንገብሮ ዘለና ኣብ ኤክስ ፃዕሪ የድልየና ንመለስ ነዚ ጉዳይ እዚ እውን ኣብኡ ብሬክን ኢላዎ ከለኹ ገይረ ነይረ ሶ እንታይ ኢና ንርኢ ዘለና ፑቲን ናብ ዝኸደ ሃገር ብዙሕ ግዜ ፖስት ዝገብርዋ እዩ ፍሉይ ኣቀባብላ ዝግበረሉ ዘሎ ንዝኾነ ይኹን መራሒ ናይ ኤውሮጳ ወይ እውን መራሒ ናይ ኣሜሪካ ፍሉይ ኣቀባብላ ክግበረሉ ኣይንርእን ኢና
ዝበለፀ ኣቀባብላ ንኣብነት ኣብ ዝሓለፈ ቅድሚ ዓመት ድዩ ቅድሚ ዓመት ማይ ብቅድሚ 6-7 ወርሒ ቭላድሚር ፑቲን ናብ UAE ናብ ዱባይ ከይድ ናብ ኣቡዳቢ ከይድ ነይሩ ብፍሉይ ዓይነት ኣቀባብላ ተቐቢሎሞ UAE ማለት መሻርክቲ ናይ ኣሜሪካ እዩ ቭላድሚር ፑቲን ግን ፍሉይ ኣቀባብላ ከምኡ ናብ ቻይና ምስ ከደ ፍሉይ ኣቀባብላ ተገይሩሉ ስዑድያ ምስ ከደ ፍሉይ ኣቀባብላ ተገይሩሉ ስለዚ እንታይ ኢና ንርኢ ዘለና እቲ ተዓፅዩ ዝበሃል ዘሎ መራሒ ዝያዳ ክብሪ ከም ዝወሃቦ ዘሎ እዚ ከዓ እንታይ ዘርእዮም ዘሎ ምዕራባውያን ሃገራት ንፑቲን ጠጠው ከብልዎን ክዓፅዎን ኣይክእሉን እዮም ናይ ሰሜን ኮርያ ግን ልዕሊ እዩ ንሰሜን ኮርያ ክሳዕ ክንደይ ጥቕሚ ኣለዋ ኣብዚ ሕጂ ክትሪኡ ኢኹም እዚ ዲል እዚ ራሻ ንሰሜን ኮርያ ክሳዕ ክንደይ ክትቀይራ ከም ትኽእል A motivation for Putin to keep the country close. Pyongyang is also embracing the Russian leader with open arms. ኣብዚኣ ድማ ሓንቲ ኣዛራቢት ኣርእስቲ ኮይና ነይራ ናብታ መኪናሲ መን ቅድም ይእቶ ፑቲን ንስሓቶ ኢልዎ ኣንጋድዩ ስለ ዝኾነ ነቲ መራሒ ናይ ሰሜን ኮርያ ነቲ መራሒ ናይ ሰሜን ኮርያ ድማ ብፍፁም ቅድሚኻ ይሓልፍኒ ኢልዎ ቫይራል ኮይና ነይራ እዛ ሰግመንት እዚኣ እውን መናይ ዝኣተ መወዳእታ ንፑቲን ጋሻ ስለ ዝኾንካ ኢሉ እትይዎ እዚኣ እውን ቬሪ ቬሪ ናይስ ጌስቸር ኣብዚ ናይ ኤስያን ናይ ካልእ ዓለምን ዝረአ ምክብባር ናይ መራሕቲ ማለት እዩ Putin expands cooperation with a leader who faces isolation from the West. Russia and North Korea deny trading arms, which is banned under United Nations sanctions. So, እንታይ እዮም ምዕራባዊ ሚድያ ምዕራባዊ ዓለም ዓቕሊ ፅበት ይሒዝዎ ዘሎ ስለምንታይ ቅድሚ ሕጂ እውን ገሊፀልኩም ነይረ እቲ ስትራቴጂካዊ ዝምድና ናይዞም ክልተ ሃገራት ሰሜን ኮርያ ብዙሕ ሽግር ኣለዋ ነዳዲ ፀገም ነይርዋ ነዳዲ ከምዘይ ትገዝእ ገይሮማ ስለ ዝነበሩ ናይ ነዳዲ ፍሉይ ሃብቲ ዘለዎ ከመን እዩ ራሻ ስለዚ ቁጠባ ናይ ሰሜን ኮርያ ፅቡቅ ክኸይድ እዩ ምክንያቱ ነዳዲ እንተረኺብካ ኩሉ ነገር እዩ ዝበራበር ስለዚ ነዳዲ ብሰፊሕ ክበዩ እኽሊ እውን ፀገም ነይርዎም ናይ እኽሊ እውን ራሻ ሰፊሕ ግራውቲ ዘለዎ ክቦም እዩ እሱ እንታይ ክረክብ ክእል ካብኡ ሓደ ዝበሃል ዘሎ ሰራሕተኛታት ምክንያቱ ብዙሕ ናይ መንእሰይ ኣብ ውትድርና ይኸይድ ስለ ዘሎ ናይ ኮንስትራክሽን ሰራሕተኛ ድዩ ገለመለ ካብ ሰሜን ኮርያ ክወስድ ከም ዝኽእል ብዙሕ መንእሰይ ስለ ዘለዋ ልዕሊ ኩሉ ግን ቀዳማይ ታርጌት ናቱ ኣፅዋር እዚኣቶም ፍሉይ ዓቕሚ ኣለዎም ናይ ኣፅዋር ምፍራይ ስለዚ ኣብ ውግእካ ስለዘየለዉ ሰሜን ኮርያ ስለዚ ንሳቶም ኣፅዋር ብፍላይ እቲ ኣርቲለሪ ሼርስ ዝበሃል ንዑ ብብዝሒ ምሃብ ንሳቶም ድማ ነዳድን እኽልን ካልእ ዘድልዮም ድማ ክወስዱ ይኽእሉ ማለት እዩ ስለዚ እንታይ ልዕሊ ኩሉ ድማ ኣብዚኣ ተረሲዓ ዘላ ኒኩለራዊ ቴክኖሎጂ ፑቲን ንሰሜን ኮርያ ኒኩለራዊ ቴክኖሎጂ ክባብ ከም ዝኾነ ርግፀኛ እያነ ስለምንታይ ኣብዚ እዋን እዚ እቲ ዓለምና ብቕልጡፍ ትቕያር ስለ ዘላ እቶም ኣብ ጎኑ ዘለዉ ሓይልታት ውሑዳት ስለ ዝኾኑ ሓያላት ክኾኑ እዩ ዝደልዮም ዘሎም ከምቲ ንምዕራባዊ ዓለም ብምሉኦም ሃገራት ሓጋጊዞም ከጥፍዎ ዝፍትኑ ዘለዉ ንሱ ድማ ነቶም ክሕግዝዎ ዝኽእሉ ውሑዳት ግን ልዑል ዓቕሚ ዘለዎም ድልውነት ዘለዎም መኑ ከዓ ልዕል ልክዕ ከም ፑቲን ዝፀልእዎም ማለት እዩ ንዓታቶም ንምሕያል ኩሉ ዝከኣለ ክገብር እዩ ንኢራን ከምኡ ድማ ንሰሜን ኮርያ ቴክኖሎጂ ክባ ከም ዝኽእል ኣብዚ እዋን እዚ ዳርጋ እሱ እቲ ነዞም ምዕራባውያን ሃገራት ከፀሎም ቀሪቡ ዘሎ ስለዚ ፑቲን ብዙሕ ካርዲ ዘለዎ ክፃወተሉ ዝኽእል እዚኣ ድማ እታ ክትወሓጠሎም ዘይካለት ሕጂ ንስማዕ እዮም But Western officials claim in return for weapons, Moscow is delivering technology for North Korean missile and nuclear programs. A situation that is ringing alarm bells in the West. Putin's visit to North Korea demonstrates and confirms the very close alignment between Russia and authoritarian states like North Korea, but also China and Iran. And this also demonstrates that our security is not regional, it's global. What happens in Europe matters for Asia, what happens in Asia matters for us. Russia try in desperation to develop and to strengthen relations with countries that... So, ናይ ብሓቂ ዋሽንግተንን ኤሮፓን out of control ኮይንዎም ከም ዘሎ ኩነታት ይዘረዳእካ ወላ ሓንቲ ክገብሩ ይከኣሉ እቲ ገዳ ዝገበርዎ እቲ ኣፅዋር ዝገበርዎ እቲ ውግእ ዝገበርዎ ኩሉ ነገር ክሰርሕ ኣይከኣልን በንፃሩ ኸማ ንዓታቶም ዝያዳ ይጎድኦም ኣሎ ብፍላይ እቲ ገዳ ኣብ ልዕሊ ራሻ ዝገበርዎ ንራሻ ዘይኮነ ንቁጠባ ናይ ኤሮፓ እዩ ዘልምስ ዘሎ ከኣምኑ ይክደሉን እዮም ዘለዉ እቲ ኩነታት ግን ከምኡ እዩ ኤሮፓ ይሕማቕ ዘሎ ሎሚ ጀርመን ይሕማቕ ዘሎ ሎሚ ካብ ሎሚ ድማ ዝገደደ ፅባሕ ንጀርመን ብፍላይ እዚ ኩነታት ኣካይዳ ዝቕፅልዎ ዘሎ ተቐፂሎም መመለይሱ እቲ ቁጠባ ናቶም ናሃመመ ይክኸይድ ምክንያቱ ኢንዳስትሪ ኣብታ ሃገር እቲ ጠጠው ክብል ኣይክእልን እዩ በዚ ሕጂ ዝኸፍልዎ ዘሎ ናይ ኤነርጂ ኮስት ዝኾነ ኢንዱስትሪ ክህልዎም ኣይክእልን እዩ ጀርመን ከዓ ኢንዳስትሪያል ሃብ እዩ ማኒፋክቸሪንግ ሃብ እዩ ስለዚ እቲ ማኒፋክቸሪንግ ክህልወካ ተኮይኑ ብፍላይ ድማ እቲ ኬሚካልን ኣውቶ ኢንዱስትሪን ዝበሃል ብዙሕ ኤነርጂ ኢንተንሲቭ ዝኾነ እቲ ኢንዱስትሪ እቲ ስለዚ እንድሕሪ ፀዓት ተወዳዳሪ ዕዳጋ 3 ዕፅፊ ናይ ኣሜሪካ እናኸፈልካ ክትነብር ኣይትኽእልን ኢኻ ተን ካምፓኒታት ኩላተን ናብ ቻይና ገሊአን ድማ ናብ ኣሜሪካ ሃድማ ኣለዋ ስለዚ ኤሮፓ እንታይ ተርፋ ኣሎ ጥራይ ኢሉ ይተርፍ ኣሎ
ስለዚህ እዚ ኩነታት እዚ ንኤውሮጳ ኣሜሪካ እኳ ትኸስብ ኣላ ንሾርት ተርም ንሎንግ ተርም ኣሜሪካ ክሳዕ ክንደይ ናይ ስትራቴጂ ፌይለር ኣጋጢሞም ከም ዘሎ ዝበሃል ምክንያቱ እቲ እንኮ መሻርክቶም እናለመሰ ከሎ ይላገፁ ኣሎ ናይ ኤውሮጳ ምውዳቕ ንኣሜሪካ ከውድቓ ምዃኑ ኣብ ሎንግ ተርም መሻርክቲ የብላ እቶም እንኮ ክሕግዝዋ ዝኽእሉ ዝነበሩ ኤውሮጳ ንኤውሮጳ ግን ኣክቲቭሊ ተትክመም ኣላ ውራኢላ ንኤውሮጳ ቁጠባ ናይ ኤውሮጳ ትልምስ ኣላ በቲ ሓደ ነቲ ፓይፕላይን ናይ ነዳዲ ከምዘይመፅእ ብምግባር ንቁጠባ ናይ ኤውሮጳ ብፍላይ ድማ ነቲ ዓንተር ዝኾነ ቁጠባ ናይ ጀርመን ፀይቃት ኣላ ስድራይ ከያክል ድማ ኩሉ እቲ ገንዘቦም ድማ ናብ ውግእ ከም ዝገብርዎ ትገብር ኣላ እቲ ውግእ ድማ ንሳቶም ኣይኮኑ ዘፍርይዎ ዘሎ ታፅዋር ብምሉእ እቲ ገንዘብ ንኣሜሪካ እዩ ዝኸይ ዘሎ ስለዚ ንኣሜሪካ ድማ ነዳዲ ናታ ማዕረቲ ናይ ራሻ ትሸጡ ዘላ ክንዲ ዝሸጥዎም ብሰለስተ ዕፅፊ ይሸጡሎም ኣለው እዚ ክሳዕ ክንደይ ነቶም መራሕቲ ኤውሮጳ ክርድኦም ኣይከኣለን ንዓይ ብጣዕሚ ዝገርምኒ ንዝበፅሐ ሰብ እውን ከም ዝተረድኦም ካብቲ ምርጫ ሪና እንዲና እቲ ህዝቢ ኤውሮጳ እኮ ነቶም ኣብ ስልጣን ዘለዉ ኩሎም ገሊፍዎም እዩ እኮ ብፍላይ ነቶም ፈረንሳን ጀርመንን ገሊፍዎም እዩ ናይ ዓዲ እንግሊዝ ድማ ሕጂ ዕጩ ይፅበ ኣሎ ስለዚ እቲ ህዝቢ ይዛረብ ኣሎ እንታይ ግን ክኸውን ብድሕሪ መጋረጃ ነቲ ፖለቲካ ዝቋፀሩ ካልኦት ስለ ዝኾኑ can provide it with what it needs to continue the war of aggression that it started against Ukraine. North Korea is providing significant munitions to Russia. But it's a criticism that Moscow ignores. We believe that our right to develop good relations with our neighbours should not be a concern to anyone, and it cannot and should not be challenged by anyone. Pyongyang and Moscow were cold war. So, እዚ ትሪእዎ ዘለኹም እቲ ኣቀባብላ ናይ ቭላድሚር ፑቲን ነይሩ ራሻ ድማ ራሻ ለንቀነ ኣብ ልዕሊ ቻይና እውን እገዳ ክንገብር ኢና መሊስና ይብል ነይሩ እቲ ናይ ኣሜሪካ ሚኒስትር ጉዳያት ወፃኢ ኣንቶኒ ብሊንከን እንታይ ካ ክትግዳ ንቻይና ከይትግደካ ጥራይ ፍራሕ ምክንያቱ ቻይና is the manufacturing hub of the world ስለዚ ፋብሪካታት ናይ ዓለምና ኣብ ቻይና እዩ ዘሎ ቻይና እንታይ ግዳታ ንኣሜሪካ ይቅልውላው ከኣትዋ መሊሱ እምበር ኣሜሪካ ንቻይና ክትግዳ ይትኽእል እያ ኣብዚ እዋን እዚ እቲ ሰብ ዝደልዮ ንብረት ካብ ቻይና እዩ ዝመፅእ ካብ ኣሜሪካ ዝመፅእ ንብረት የለን ማለት ካብ ጉግል እዮም ክግድኻ ዝኽእሉ ወይ ገለመለ ቻይና ግን ጉግል የብሎምን ናቶም ጉግል ኣለዎም ናቶም ኣማዞን ኣለዎም ናቶም ኣፕል ኣለዎም ካብ ኣሜሪካ ኣይደልዩን እዮም ኣይንብልን ኢና ግን ተወዳዳሪ ቴክኖሎጂ ኣለዎ ኣሜሪካን ካብ ቻይና ኩሉ ትደሊ እዚ ኩሉ ኤሌክትሮኒክስ ትጥቀመሉ ዘለካ ዋላ እቲ ኣፕል ቴሌፎን ናትካ ድዩ ዋላ እቲ ኮምፒተር ንስካ ትጥቀመሉ ዘለካ ዲኻ ዋላ እቲ ኣብ ገዛኻ ዘሎ ኤሌክትሮኒክስ ኩሉ የማንካን ፀጋምካን ገለ ክፋል ናቱ ዋላ እቲ ንብረት ዘይኮነ ገለ ክፋል ስፔር ፓርት ናቱ ካብ ቻይና እዩ ዝመፅእ ስለዚ ቻይና is extremely important ብኣፎም እዮም ጠራርዕ ዝብሉ ዘሎ ኣሜሪካ እምበር ቻይና እገዳ እንተጀሚራ ቁጠባ ናይ ኣሜሪካ ካብቲ ዘለዎ መሊስ ቅልውላው ከኣትዎ እዩ እዚ ድማ ሪያሊቲ ንሪኦ ዘለና እገዳ ናይ ኣሜሪካ ንራሻ ከማን ከውድቕ ኣይከኣለን ግደፍ ንቻይና ስለዚ እቲ ሪል ሲቹዌሽን ግን ምስ ግዜ ክገሃድ The relationship deteriorated after the disintegration of the Soviet Union. Right, South Korea. This is beautiful. But Western isolation has brought them close again. Russia because of its war in Ukraine and North Korea because of its ambitious nuclear weapons program. That's making many Western powers extremely anxious. And we're now joined by Henry Haggett, a former senior State Department official who lived in South Korea for more than 10 years and also went on several diplomatic missions to North Korea. Henry, Kim Jong-un receives a prominent guest. Will he emerge stronger from this meeting? I mean, Kim will definitely get a boost for having this visit. This is a big deal for him. It shows, and he's really looking to leverage all the aid that he's given to Russia. But I think the more important part of this visit is a clear choice by Putin to institutionalize his international isolation, to institutionalize his choice. So, እንታይና ንርኢ ዘለና እዚ ናይ ብሓቂ ዘገርም ኩነታት ኢና በፂሕና ዘለና እንታይና ንርኢ ዘለና ኣብዚ ምዕራባዊ ዓለም ኩሉ ዝብልዎ ዘለዉ ናይ ሕርቃን ምዃኑ ክፈልጥ ክንክእል ኣለና ቭላድሚር ፑቲን ነዚ ኣብ ፖለቲካ ናይ ዓለም ወይ ከዓ ኣካይዳ ናይ ዓለም ከም ዳማይ ዝፃወተሉ ዘሎ ከም ቼዝ ይፃወት ዘሎ ኩሉ ዝገብሮ ዘሎ ድማ very very calculated movie እዮም ዝብልዎ እቶም ዕምቆት መረዳእታ ናይዚ ኩነታት ብስምዒት ዘይኮኑ ወይ እውን ፖለቲካዊ ኣጀንዳ ሒዞም ዘይኮኑ ነቲ ኩነታት ብግልፂ ዝሪእዎ ዘለዉ ቭላድሚር ፑቲን ብጣዕሚ ኢንቴሊጀንት ብሪሊየንት ዝኾነ ሰብ ምዃኑ ኣብ ኣፍሪካ ዝኸዶ ዘሎ ኣካይዳ ኣብ ኤስያ ዝኸዶ ዘሎ ኣካይዳ እቲ ዝምድናታት ምስ ዓለም ዝገብሮ ዘሎ ስለምንታይ ግን ቭላድሚር ፑቲን ክሳዕ ክንዱ ፍሉይ ርእሲ ስለ ዘለዎ ዲ ከምኡ ኮይኑ እንድሕር ኢልና ብጣዕሚ በሊሕ ሰብ እዩ ግን ንሱ ጥራይ ኣይኮነን ቭላድሚር ፑቲን ብቀንዕና ስለ ዝቐርብ ዘሎ ናብ ሃገራት ዝቕበልዎ ዘሎ ተርዲኹም ኣለኹም እቲ ናይ ኣሜሪካ ስርቂ ምዝመዛን ሰብ ሰልቺዎ እዩ ሰሜን ኮርያ ምስ ራሽያ ክትራኸብ መሰላ እዩ ሉላዊት ሃገር እያ እንታይ ምልከታ ንኣሜሪካ ኣሜሪካ
كل زلوا أصوارن جنزبن يوكرين نعتقد كلا نقدي مس راشاي تكبريات ولا مزال نخارط علم I mean what in a world إزاي بخمي خاطر دوت نسا تانكتاتان ميسايلاتان قلمالتاتان بوملو ناب يوكرين إتيا ناتواجد كلا even سلياناتان ساتلايتان هيبا غلا نقدي نورمال ناي تشايناسي ناي إلكترونيكس ناي كالو نقدي مس راشا أي تكبريب لو الله زحزن درجة ناي تعبيتنا أمريكا يتبتح زلو باتي يسرح كايلا نعمتها سريحهم ليو يسرح لهم ميري لو مجن يسرح يلا سلازي اتن نسك عصوان زفتن هاجرات من مليسة سمين كوريا هجي من مليسة كتحيلها مهنياتو ناي راشا تكنولوجي بتاع مكان اليمين ناي راشا لما نتعودوا كينات مليسك دومينيت كم زقبره قبري مهنياتو ما أت أصوار خزينة زلو يزبهالتي سمين كوريا كم دما بزح حساب سلازلو وقلتيفو أصوار كم بحدش كفرغ المهنياتو أب كينات يلا نسو سلازي سمين كوريا تصبق ديلي لان ريد لنا سمين كوريا نقطة بقى نزمدنا كابتن تحتياتو زنبرت أبي عفدك انتينا خنري إزاي سلام تايم سألك مالو نير ترعب تسفايزي سمين كوريا تأكل تزرع على جدا وريد وازو الله هجر كمان يخفت اللالو زخان تايو إزاي حاجاتي نازل لنا مدرخ زخونة هجر كت جدا يدخلني أو كت عصي يدخلني زابل عليه يرترا وريد زنبرت يمانة أجامن كجات ما يكونن دروت يلن جزالون ريندنا دلنا كابون اللي على جن قووني مهنياتو متن أمريكا قال زبالتك قلتيف كان أبتن كانوا تجارات أيركا درجة كنتاتك كتعرض تخل مالتي سلازي مزخول بفلاي زي بريكس متوصلوا international payment system بدولارن بيورون زيكو أمريكان أوروبان زيكو أصوروا سنت مزيد ما نقدنا نتكاديو شركنا نتكادي أصور نخيت جزك قدو خاي كلوني مغنياتو جراز بالك سر هيكونن كنتات يوصلوا زلوا نسأل هاي خازع تقوم إسخا كاب تشاينا ديو كاب راشا ديو كاب إيران ديو كاب كالك جزت تخل سلازي كل تي قبل عليه إرتاز ورد زنبر ناي أصوار الجراديو ناي تكنولوجي الجراديو ناي كابت سويفت أو يوم ما زالوا نقدر نخيت جبر ركبات نخيت جبر كل نجار تغير ولازم نبرة إذا كل نجار إرترا أوريد بزح نجار تعلين ديو وهنا تحجب زوان زي إرترا ناي UN الجرا يكون زلوا يوني لا ترى لا أوروبا أنا أمريكا زلوا سلازي كاب تشاينا كم دليل تحت جزت غل وهنا تشاينا يتقبلوني أتنقد ناي الجرا ناي أمريكا يتقبلوني مبشي تخوننا كمان سلازي أتينا أمريكان أوروبا سلازي تقبلوا إيرترا مش تشاينا كتنقد خليها تتساقم أبيو لتن كامباني تاتي تساقم تن كامباني تات ناي تشاينا ناب أمريكا ناب إيرترا أتوان تخينا يفرحين سلامتاي second level sanctions بهالله تشاينا أمريكا أنت تكبر زخونة كامباني أبتان ساعة جداتا زل هجر ندحر خيدا ندحر بساعة سر جميرة كال برودكت ناتا ناب أمريكا كأتقولوا نتو مس أركب زلهم إجدات كبر لهم يعني تزاي تساقم indirect بزح تلوي زلوا عبي إذا قاسلوا زخونة أمريكا نملو أوروبا المسألة تقاضى تيرم تلزلوا اتناتهم تصنعوا حجرات مساهمة داخل كامباني تقدم تعمين سقع زلوا مخنياتو تزواري الجرا كوردن سلز غلزي دمانير تحسي وازلوا الجول لذي أبزق انتاي تكون تاتي غير سلزلوا بس حتى جراتنا عبياي خدات سلزلوا تنا أمريكا كايدا دما نير ترى ترى يكون استخالة وتكون يسألوا سلزلوا زكون تاتي لو تكمل سمخانو يرأي كمان. With pariah nations like North Korea. Now, what is Kim hoping to get out of this his deepening ties with Putin? He's really looking to maximize and standardize aid in response or in exchange for the munitions that he has provided. He's looking for food aid, energy aid, and support for his satellite programs and otherwise. He's looking to, as he institutionalizes this relationship with Russia, he can look to avoid over-reliance with China in the coming years, and it really can and hope to boost his domestic standing by having a major, quote-unquote, major power like Russia coming and seen to being shown to be a partner. Now, Putin has praised Pyongyang's support of its war in Ukraine. What kind of support has Moscow? So, بحفشة زي كنتات نريو زلنا أب أزيو أقداسي مدرخ بس حكم زلينا نرزلنا زخان تايزريكا سمين كوريا نخد قلصوك زخبدك عينة قداي وريدوا أنصارت قداتات قد مكيتا ولا قاب أبزح نقر دحر كم تترفن واقعهم تغفل انت قبروا أيال وتهدروا عاق مثل زتريت لومي تدلايت هقر كوينا وزيا زياد راينا خان السعود زلنا إيران كاب 7 كساب لومي أيال قداتاتنا أمريكا نعمربا عالمني زلوا بزح نقرات دمها سيومين أيال وتهدروا عاق مثل زهانة صدقن أيلا خوينا وزيا لومي تدلايت هقر كوينا الله إيرترا دما تمساسالي
سخول زوردا سمبراتن حماقن كانزان تاريخايو حيال وتهدراو عقم حيزا سلز صنحت انتي كوينا إيرتراون حيلا وصيا مالتيو እዚ ድማ እቲ ምስጢር ናይዚ ንሪኦ ዘለና መድረኽ እዚ ነዚ ጥራይ ክገልፀልካ ዝኽእል I think أنا رياس لدي أقوم نع شركة جبركم كحلف سلز خبدني نزوم نسيات كره خلقهم they really touch me so I have a huge respect for them بزح عبي أخبروت علني and I hope كاسوم زرح بلو جزية خنركب ناي بحكي نعاتهم كير أو في الله بزعبز ناي سراويت كزارب كله I cannot skip that part كحلفو بفص ما يكلني ولا مستعرستي ملو بملو زي تخونه ولا كم إذا ربيت تديس أنا هكو I cannot skip it. In the meantime, هجرات أوروبا قدرت أسكرنا أب سويدن كمون أب جرمن ولا ونسدتنياتات كتنكف زغل ضربات جميرة خمسة لغة فلتر لكم. سلزي guys كم زك فراركم إلى يكونكم عدنا مملاس زي تعرف مخانو أبرسنا خن حزر لنا معاشي بزي قدس أنا بزا نفسي I am ready نسخاتكم انتهي عينت كنتات لكم ما يفلتني أنا قن I am ready بتكونتات ناي سدراي ناي دكاي قربت لي سلازلني قن any time نختنس ساقام زلني كونكم هيوتي simple سلازقوني simple lifestyle سلازلني I can move at any time حركة بتاع هيوتي دس بلنا نقرن طلاني flexible هيوت سلازلني I can move any time سلازي it's not a big problem نعي كم زي قال سبات اللو كابيرو باك خيد زي دلي ويقال no I'm actually ناي جزيب calculation يزكبر زلقو بس كابيرو بانك خيد دليت على أنا بأفريقيا كنا بريز دلي أبي إرترادي كنا بر بحفشة أنا بحر عجر أبي إرتراح نبر دسي بلني وجن كريو خلو خانة international تحساس بس لازلني ناي كله ولا كنا قد كلا خاون أفكارات على مهنا قد كنا زور كاكد كيد نعونه خيط جبر زخل كل جنس دراس لزولو نعم قد كده تحس لازل كامبر travel ناجبر كامبر أب China كنا بر قليهم سبات تايب لونسك أب China خيط كده نبر أبي يكرهبه these people don't understand أب China كنا بر دسي بلني تسألوا كويس مسلوم أب راشا كنا بر دسي بلنا أب راشا كنا برو it's not that easy سؤال كحبيل كاكيت كاجل قد قبره جن كم زي أب أوروبا من بار فولي نجار كيرم تري ولو إنترنت أبزلو أنا كنا برخليه wherever there is an internet I can live there that's a beauty نعي كم يجون كبيلا نيره يجي دحين أرس كبارس خيوتوني كم زي إيرتراك خيدة يدل كي مثلكم I'm going to go big time جن private نجار سلزلني نعوسة الكبرى لأن مجمرة زهوه مانيات ونسلا زي باللي بر كم زي فيديو راي واحد هريو أب كال فيديو كسكري ناي بروباغندا معراب تجلس فيديو to our democracy. This is extremely dangerous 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 to our democracy. This is extremely طيب لو تفضل لهم حنت زربا أب إسرا ثلاثة channel يدقموا له إذا بروباغندا بخميس رح نخردعك زر أي وي اللي من صعدان بيجعنا ويحنك أي حين حتصيرون كلاتهم this is extremely dangerous to our democracy بلخلو انتهيت زخانة دار سوسد أبنتي كميديا وتأي كب CNN زي بقولوا نجار بعلها ريبورت مكبر dangerous ni democracy نتنا دهري لما حدث أفشدش شو عتبوتها تسمعوا تخكل أبرسو استامبت يتقون إذا يفلتيهم سايكولوجي ليك أو أنتو زخونيهم نزق بروزلو أجي سمعوا كما يجيرو تي brainwashing أبرسو dangerous to our democracy. This is extremely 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 dangerous to our democracy. رغمنا so أكمل عينة channelات
ተመሳሳሊ መልእኽቲ ክመጻካ ከሎ ሓቂ ኮይኑ ይስምዓካ ትኽክል ዘለዎ ኮይኑ ይስምዓካ ንኤርትራ ከም ሰይጣን ገይሮም ኣብዚ ኩሉ ሚድያታት ኣብዘን 4 ሚድያታት ካብዚኣቶም ድሕር ተዛሪቦመን ሓቂ ኮይኑ ይስምዓካ ብከምዚኦም ድማ ንዘበናት ንህዝቢ ዓለም ኣብ ሓደ ዓይነት መርገፂ ጠጠው ከም ዝብል ዝገብርዎ ኣንጻር ረብሑ ከም ዝኸይድ ዝገብርዎ ኮቪድ ሕማቕ ምዃኑ ኣብዚ ሕጂ ተደጋጋሚ መፅናዕቲ ይወፅእ ኣሎ ኢቭን ነተን ካምፓኒታት ክኸስዎን ጀሚሮም ኣለዉ እዚኣቶም ግን ሰይፊ ውፅኢታዊ ጥዕና ኣለዎ ፐርፌክት እዩ ብምባል ነቲ ሰብ ተገይሮሞ ናይቲ ኮቪድ ቫክሲን ክታበት እዩ ዝብለኩም ዘሎ ተገይሮሞ ሓደጋይት የምሉ ኣብ ኩሉ ቻነላት ናብ ወፁ ባዕሎም ከምዚ እናተዛረቡ ከምዚ በቃ 95 80 ገለገለ እናበሉ ሰብ እንታይ ማለት እዩ እዚ ዓይነት ታክቲክ ክርዳእና ክኽእል ኣለዎ እዚ ሜይንስትሪም ሚድያ እዞም ኩሎም ትሪእዎም ዘለኹም ቻነላት ሓደ 2-3 ሰባት እዮም ዝውንንዎ ኣብ ላዕሊ ተፈላለዩ ገለ ይመስሉኻ ንሓደ ትፈቱ ሓደ ተኣምኖ ትመስለካ ክእል ግን ኣብ መወዳእታ ተቆፃፀሪ ኣካልናቶም ሓደ እዩ እዚ ክሳብ ዘይተረዳእና ድማ ከምቲ ከም ሕብረተሰብ ክንዓቢ ንኽእል ኢና ነቲ ዘድሊ ዘሎ ስጉምቲ ነቲ ዘድሊ ዘሎ ዕብየት ድማ ወይ እውን ነቲ ኣብ ልዕሊ ኤርትራ ተዋዲዱ ዘሎ ኩነታት ድማ ክንሰጉራይ ንኽእል ኢና እዚኣ ጥራይ ኣነ ክሕብረኩም ዝደሊ ከም ወትሩ እታ ግዜ ንሓንቲ ኣገዳሲት ኢንተርቪው ናይ ፕሬዚደንት ስለ ዝኾነት ውሑድ ፀጋታት እናጎሳጎስና ንኣሽቱ መደባት እውን ከነተግብር ክኢልና ተዛዓበየ መክሰብና ግን ሬዚሊየንስ ኣትሪሩና ኣፅኒዑና ንከምዚኦም ዝኣመሰሉ ፀገማት ክንምክት ምሂሩና ቁጠባዊ ፀገማት ኣየውረደልና ናይ ሃሰየና ንኢልና ክንጀሃር ኣይንኽእልና ብቆንዱ ግን ካብ ወረደና ዝርከበን ዓቕምና ዝርከቡ ፀጋታትና እናጎሳጎስና ንኣሽቱ መደባት ከነተግብር ኣለና ኢልና ዘይንጀሃረሉ ዘይንነየተሉ መደባት ተግቢርና ንሱ ይኮነ እቲ መክሰብ ክንደይ ፅርግያ ሰሪሕና ክንደይ ናይ ልምዓት ማይ መደባት ኣካይድና ክንደይ ዓበይቲ ካልኦት ናይ ምስናዕ መደባት ኣካይድና ኣብ ትምህርትን ጥዕና እንታይ ጌርና ሓደ ብሓደ ብኣሃዛት ንገልፆ ምዕባለታት ኣሎ ንዕኡ ዓጊቱ ሒዝዎ ብኡ ግን ኣይተሰናበትና ብኡ ከይተሰናበትና ናህና ፅንዓት ናህና ትሪ ናህና ካይዳ ኣሕይልና ቀሊል ነገር ኣይኮነ ካብዚ ከምዚ ኣመሰለ ብቕዓት ከተጥሪ ማለት እዩ እዚ ሕጂ ዝመፀኸ እቲ ዝሓለፈ ተመክሮ ስለ ዝመሃረና ነዚ እውን ክንፃወረሉ ንኽእል ብልሓት ኣለና ኢልና ክንዛረብ ንኽእል ኢና ክሳብ ክንደይ ካሃስየና እዩ ኣይሃስየና ኢልና ከይተጃሃርና ነቲ ሃስያ ክንክሕሰሉ ንኽእል ናይ ገዛእ ርእስና ኣፍራይነት ናይ ገዛእ ርእስና ድኻም ናይ ገዛእ ርእስና ፃዕሪ እናሓየልና ክንከይድ ክንክእል ኣለና ተሰናቢድና ክንርመስ የብልና ተሰናቢድና ክንዕገት የብልና እዚ ቀሊል ነገር ኣይኮነን ኣባና ጥራይ ዘይኮነ ካልእ ዝተፈላለዩ ከባቢታት ተሪእኻ ሎሚ ረድኤት ሓገዝ ቁጠባዊ ሓገዝ ናይ ወርልድ ባንክ ናይ IMF ናይ ሓደ ዝበሃል ንምንታይ እዩ መፅቀጢ መሳርሒ ብናታቶም ኣእምሮ ማለት እዩ ቀደም ካሮትን በትርን ዝበሃል ዘረባ ስነዱ ግን እንስሳን እዩ ዝኸውን ሎም ንዓታቶም በትርን ካሮትን ኣብ እምሮኦም ኣብቲ ሳይክ ናቶም ኣብ ባህሎም ስለተቐርፀ ወይ በትሪ ገይሩ ከፈራርሓካን ካርመካን ኣለዎ ወይ ከዓ ንእሽቶ ብላዕካ መናዓተን እናኮለሰ ቆፃፀረካ ማለት ኣእምሮ ዘለዎ ሰብ ከምኡ ገይሩሰርሕ ክእል ከምኡ ጌርካ ህዝብታት ከተንበርክኽ ህዝብታት ብእገዳ ከተርዕም ኢልካ ምሕሳብ ንገዛእ ርእሱ ነቲ ቅድም ዝበልክዎ ናይ ጫካ ሕግታት መግለፂ እዩ እምበር ስልጡን ሲቪላይ ሰብ ይኹን ሓይሊ ከምዚታት ገብር ኣይኽእልን ሕጂ እንታይ ክንፅበ ንኽእል እዚ ሕጂ ትማሊ ዘምፅዎ በትን ሕና መወዳእታ ናብ ህዝቢ ተቐና እዩ ህዝቢ ክጨነቕ ክኽእል ኣለዎ ሓዋላታት ደው ክብል ክኽእል ኣለዎ ብተፈላለየ ብሽም ህዝባዊ ግንባር ይኹን ብዝተፈላለየ ኣካላት ናይ መንግስቲ ክካየድ ፀናሕ ንጥፈታት ደው ክብል ክኽእል ኣለዎ ዝኾነ ምንቅስቃስ ኩሉ ይብሉን ንመን ይኸኣሲ መወዳእታ ኣነ ምሳሐይን ራረይን ገድፈውን ክኸይድ ክእለ ፀገም የብለይ ነቲ ካልእ ህዝቢ ግን ስለምንታይ ተጥምዮ ኣለኻ ስለምንታይ ተብል ኣለኻ ብከምዚ መንገዲ ከዓ መንግስቲ ክትገልብጥ ኢልካ እንድሕር ትሓስብ ኣለኻ ኮይንካ ውሃም ካልእ መግለፂ ክህልዎ እውን ኣይኽእልን እዩ ብዋና ነገር ግን የለን ኣሰር የብሉን ብዘይብኡ ከምድላይና ክንጎይ ክንግስግስ ምኽኣልና ዓበይቲ መደባት እውን ከነተግብር ምኽኣልና ነዚ ዓግተና ስለ ዘሎ ግን ካብ ዕማምና ንክለፍን ኢና ንቅፅል ኢና ንሰርሕ ኢና እቲ ንመሃሮ ዘለና ትምህርቲ ከዓ ቀሊል ነገር ኣይኮነን ስምብራቱ ከነውሕዶ በቲ ዝተኽኣለ መጠን ዕንቅፋት ከም ዘይኮነና ገስጋስና ከም ዘይዓግት ጌርና ክንሰርሕ ክንክእል ምስኡ ከዓ ናይ ምብልሓት ዓቕምና ካብ ካልኦት በሊሕና ዘይኮነ ብፀገምና ተምሃርናዮም ተመክሮታት ቀሊል ኣበርክቶ ይብሎምን ኣብ ወጣጥናና መደባትና ምስራዕ ፀጋታትና ብጠቃቅማ ዝተፈላለዩ ካልኦት መደባት ናይ ምትግባር ብቕዓትና እዚ ሳላ ትፀቕጢ ሳላ ፀገም ተማሂርናዮ ኣብቲ ህዝቢ ከዓ ህዝቢ ብባህሊ እውን ንነዊሕ ዘመናት ዝሓለፈሉ ሽግር ስለ ዝኾነ ፅቡቅ ደሊ ፅቡቅ መነባብሮ ደሊ ፅቡቅ ኩነታት ናይ ቁጠባ ደሊ ንመፃኢ ወለዶታት ይሓስብ ብዙሕ ነገራት ኣለዎ ከምዚ ኣመሰለ ፀገማት ግን ኣነ ንቡር ከም ባህሊ ስለ ዝወሰዶ ቅቡል እዩ ብከምኡ ክናበር ኢልና ክንምነ እውን ኣይንኽእልን ግን ብኡ ተሰናቢድና ደዋይ ንብል ኢልካ ትከይድ ትኽእል ኢኻ እምበር ኣሰር የብሉን ኢልና ንዛረበና
كم زادراهم بزعبات الجرا قبل الإيرتراز وردي دزارب صنيو تكلنيا ملس دما بخمية دما كم سألكم دليل زي حجاون زي فتحون الجرا تزجبرو كم وترو لايك جبرو سبورت جبرو ريتوهم من كومنتهم جرا في نابلكو نايلو مار السابزخن ودينا قد مودايجن أجداس اللي بوا بحثر تبالغ نسميه أجدس مع بالتات أبزوان كنستقبل لهم زلنا مجمريا علمنا كابناي دولار ناي معرباوي عالم قطباوي حبلالا نام مبراق قصعت خيدالا سلازي أبزوان زي ገንዘብና በዶላር ይሁን ቢሮ ተቀሚጥ ዘሎ ቁሩብ ምናልባት ካቡን አብ ካል ዳይቨርሲፋይ ክንገብር ክንገዳዳለና ዝድማ ፈሊጥና አስተውዒልና በመንገድ ስቶክ ማርኬት በመንገድ ክሪፕቶ ክንገብር ከለና ውጽኢታዊ ክኸውን ይኽእል ካልኣይ ድማ ዘለና ትምህርቲ ይኹን ፍልጠት ድሩስ ስለዝኾነ ዓለምና ድማ ብቁልጡፍ ትቕያር ስለዘላ ንዑ ከነስተኻኸል ዝተፈላለየ ኣብ ዝዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና ስለዚ ኮፍ ኢልካ ደቂስካ ምኻት ውጽኢታዊ ይኮነን نعوك حقس زخل استفل عليه تمرت سلسلنا آتيكم تتغموا لي بلاكم. Thank you.